كما يمسيكم خبركم تخططلتي ساعة شعة آخلون لومي ربع حدا جنبوس تدالو زينا وشتن وطان حيزنا لكم كريمنا لنا كتكاتاتلنا بخبر زعدم بيتروس منقس أرسا زينا بعد جنبوت هاقراو مع سرحتينياتات بدرجة هاجر باستفلالي نتفتات تذكيرا سبورتا وددرات الزي تورور حيلي اب راس حماس مزازم سنه سرعه تغيرلو اب نوزبا من حيلي اب مكلخال بارنوس افريكا زتكور سلطنا نحرستو توهيبو ጸጥታው ዘይመርጋ ንቁጠባዊ ዕብየት ኤስያ ፓሲፊክ ወግድሎ ከም ዝፈልጥ አሚቱ ኣብ ኢንዶኔዥያ ዝተኸስተ ነጥቢ እሳተ ጎመራ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ ቻይናን ኤኳዶርን ዝኸተሞ ስምምዕ ነፃ ንግዲ ተግባራዊ ከም ዝኾነ بعالم درجة نمبل 234 جزيات تذكر زلا بحث جنبوت هجرا مع سرحتنياتات بدرجة هجرون نمبل 33 جزية باستفعال عليه مسنا دقطات تخبيرا نتلوميا بس مراس تخيل سنة سرعة استقطعت لجازتين ساميال حبت ميكائيل زدالو زين أو تصبالو دانايت قبل هوت كتقربايا بحث جنبوت أهجراوي مع سرحتنياتات موياوي بقعت دراخين لمعت بزبل تيما بدرجة هجر نمبل 33 جزء أب أدراش هجراوي كونفدريشن سرحتنياتات إيرترا بزتا جبر سنسرعت تخبيرا أبتي منسترات زركبوم لعلو السبب السلطان منقستن جنبارن زترخبلو سنسرعت مكتل وانا صحفي هجراوي كونفدريشن سرحتنياتات إيرترا أتو خبر أب كيدانة أبزس معقال نتهواسي علماوي كستات بقمت بمئتاو إيرترا مسلو كونتات إنا تسانيات بمعوري كفليت صوتاوي معرنت أب عيو أقربوت ناتا عدلات تمرتن سلطانان محبراوي فتحين من قاس تمزقبو زلا قاس زحبن مخانو بمتقاس لمعات بموياوي بقعات كدرخ يصنح اللي زي بهالو عمام كم زخونة أزخاخيروم أب منستر عيون محبراوي دحنتن وانا دايركتر كفلي عيو أتو ولد إيسوس إليسا بوغانو እቶም ንሰውራና ዝዓወቱ ሃገርና ልኡላውነታት ዓቂብን ክትቀጽል ዘኽኣሉን ክብርታት ስራሕ ዓቂብና ኣብ ህንጸትን ልምዓትን ሃገር ንቕድሚት ክንጎይ መድረኽ ዝጠልቦ ምዃኑ ብምሕባር ዘላቂ ማሕበረ ቁጠባዊ ሰረት ንምንጻፍ ኣብ ኣድማዒ ምሕደራ ዕዮ ዝተሰረተ ዕቁር ዓቕሚ ሰብ ምልላይ ምስ እዋን ዝኸይድ ሽቕለት ንምፍጣር ምስኡ ዝሳነ ስልጠናታት ምውዳብ ሞያዊ ድሕነትን ጥዕናን ምውሓስ ማሕበራዊ ውሕስነት ምርግጋጽ ከምኡውን ሰላማዊ ዝምድና ዕዮ ንምስፋንን ንምሕያልን ኣገደስቲ ረቑሒታት ምዃኖም ገሊጹም ኣብቲ ብስነ ጥበባዊ መሰናድኦታት ዝማዕረገ ኣጋጣሚ ንፌደሬሽን ስራሕቲ ኤርትራ ብምውካል ቃል ዘስምዐ ኣቶ ሰሎሞን ክፍለ ጉዳይ ሰራሕተኛታት ኣብ ኤርትራ ናይ ቀዳምነት ከም ዝኾነ መንግስቲ ኤርትራ ኣብ 1991 ዘውፅኦ ኣዋጅ ሕጊ ዕዮ ናይ ዝመርኣያ ከም ዝኾነ ብምጥቃስ ስሉሳዊ ዝምድና ብምሕያል ብልዑል ይስራሓሉ ከም ዘሎ ኣገንዚቦም إذا كم زيلون كله أهجراو معت سرحتنياتات بدرجة زوبا دوباو إحباري لومي حدا جنبوت بسلفي سرحتنياتات بزت سنية مسنادوتات تذكرا حلافي أنفر هاجراوي كونفدريشن سرحتنياتات إيرترا أتو حسين خالد أبزا محلالفو ملأختي نكالسي إيرتراوين سرحتنياتات أبزا حلفنا نكالسي مدرخات بمتقاس مدباتن صد هاجرون أب أفراين سرحتنياتات سلازموركوس ودابتاتهم بمحيال أبركتهم كم زعززو تلابيوم نايلو عمت بحثي جنبوت أهجراو مع السرحتنياتات بدرجة علم نمبل 234 عمتيا تذكر زلا نخلت تواريحها بمنغو شدشتا غانتات دك تبعتين دكان سين استخايد سبورتاوي وددرات ازي توروار حيلي تمال 3 ميازيا اب ميدا راس حماس تزازيمو ابتي سنه سرعه حلقه تقلال ستاف حيلتات مكلخال جنرال فيليبوس ولي يوحنس ازاز حيل اير ميجر جنرال تغلاي هات سلاسي أزازي ازي تورور حيلي بريغادير جنرال حدش افريم حلقة ستاف ازي تورور حيلي بريغادير جنرال فتصم قبريوت كمون عم حداري تزواسي من اوقح بحري ويزور اسمرتا برها ترخيبهم نيرم حلف ستاف حبريتان غوسغواسن ازي تورور حيلي مختل تلنت داويت برها بزغر واحد سير تبسب
እቲ ስፖርታዊ ውድድራት ሓሙሽተ ዓይነታት ስፖርት ዘጠቓለለ ምንባሩን ኣብ ክልተ ዙርያታት ኣብ መትከል ኣብየትን ራስ ሓማስን ከም ተኻየደን ብምጥቃስ ተሳተፍቲ ንዘረኣይዎ ሓያል ናይ ውድድር መንፈስ መጊሱ ጀነራል ፊሊጶስ ወልደ ዮሃንስ ብወገኑ ንተራባ ኣካልን ኣእምሮን ዝተሃንፀ መንእሰይ ኣብ ምምፃእ ናጽነትን ምዕቃብ ልኣላውነትን ድሕሪ ምብራህ መንእሰይ ማእገር ሃገርን ተስፋ መጻእን ስለ ዝኾነ ኣብ ህንፀትን ምክልኻልን ሃገር ልዑል ሓላፍነት ከም ዝስከም ኣገንዚቡ ኣብ መወዳእታ ኣብ ኩሉ ዝተኻየደ ስፖርታዊ ውድድራት ጋንታ ኣልጌን ብውድድር ስራሓት ስነ ጥበብ ድማ ጉጅለ ባህሊ ቶከር ጎባልል ብምዃን ተሸሊመን እቲ መዛዝም ስነ ስርዓት ጉጅለ ባህሊ ሓሪና ብዘቕረበቶ ስነ ጥበባዊ መደባት ደሚቑ ነይሩ ቤት ጽሕፈት ሕርሻ ብንዞባ እምነ ሓይሊ ንስነ ህይወታዊ ኣቋማ ባርኖስ ኣፍሪካን ሜላታት ምክልኻልን ዝምልከት ናይ ክልተ መዓልቲ ስልጠና ን20 ሓረስቶት ሂቡ ነቲ ስልጠና ዝሃበ ኪላ ምክልኻል ብቑሊ መንእሰይ ቢንያም ዓንደ ብርሃን ኣብ ዝሃቦ ሓበሬታ እቲ ባርኖስ ኣብ እዋን ደርቂ ንመሸላት ጣፍ ዕፉን ድንሽን ስርናይን ስለ ዘጥቅዕ ሓረስቶት ግራውቶም ብግቡእ ክከታተሉን ኮለላታት ክገብሩን ኣብ ወቕቲ ዝናብ ድማ ብቐሊሉ ፍሒሩ ኣብ መሬት ክኣቱ ስለ ዝኽእል ጠፊኡ ኢሎም ክቐስኑ ከም ዘይግባእ ኣዘኻኺሩ ካልኦት ኪላታት ብወገኖም ነቲ ስልጠና ዝተኸታተሉ ን10 ዓድታት ዝወከሉ ሓረስቶት ብግቡእ ክጥቀምሉን ለበዳ ቅድሚ ምምፁእ ብሓያል ወኒ ክሰርሑን ፀዊዖም ጊዜያዊት ኣመሓዳሪት ንዞባ እምነ ሓይሊ ወይዘሮ ትርሓስ ፈቃዱ ድማ ሰልጠንቲ ንዝቐሰሞ ፍልጠት ኣብ ከባቢኦም ናብ ዘለዎ ሓረስቶት ብግቡእ ከመሓላልፉን ከምኡውን ኣብ ግራውቶም ግቡእ ኮላላታትን ክትትልን ከካይዱ ተማሕፂና ኣብ ንዞባ ሓጋዝ ባህላዊ ስነ ጥበባውን ስፖርታውን ንጥፈታት ብምዕባይ ብቕዓት ተማሃሮን ኣብያተ ትምህርትን ንምሕያል ዝዓለመ ቅነ ካብ 24 ክሳብ 27 ሚያዝያ ተኻይዱ ሓላፊ ኣብያተ ትምህርቲ ናይቲ ንዞባ መምህር እድሪስ ዓብዱ ኣብ ዘስምዖ ቃል ኣብቲ ውድድራት ኩዕሶ እግሪ ኣትሌቲክስ ቢልያርዶ ዱሙና ሓፈሻዊ ፍልጠት ክትዕን መደረን ዘጠቓለለ ቅነ ካብ ኩለን ኣብያተ ትምህርቲ 656 ተወዳደርቲ ከም ተሳተፉ ሓቢሩ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብወገኑ እቲ ቅነ ኣካል ኣካደሚያዊ ዓውደ ዋርሕ ከም ዝኾነ ብምጥቃስ ንዝበለፀ ተሳትፎን ውፅኢትን ኣብ ማሕደርቲ ከባቢ መምህራንን ካልኦት ኣካላትን ምትሕብባሮም ክዕዝዙ ፀዊዑ ኣካየዲ ስራሕ ምምሕዳር ንዞባ ሓጋዝ ኣቶ ተክለ ሃይማኖት ሙሳኤል ብግዲኡ ዓቕምን ብቕዓትን ተማሃሮ ንምፍታሽ ዝካየድ ቅነ ኣብ ምምእዛን ዝምባለ መንእሰያት ዓቢ ድፍኢት ከም ዘለዎ ብምሕባር ኣብያተ ትምህርቲ ሒዞኖ ዝቐርባ ትሕዝቶ ብዓይነቱ ፍሉይነት ንክህልዎ ክፅዕራ ተላብዩ ኣብ መወዳእታ ብውልቂ ከምኡውን ብጋንታን ቤት ትምህርትን ዝተዓወቱ ሽልማት ተዓዲሉ ኣብ ዞባ ማእከል ቤት ጽሕፈት ሰሜናዊ ምብራቕ ጨንፈር ሚኒስትሪ ትምህርቲ ን50 ሱፐርቫይዘራት ሓለፍቲ ስነ መምህርና ርእሰ መምህራን ሓለፍቲ ጉዳያት ተማሃሮን ኣባላት ቤት ጽሕፈት ንኡስ ዞባን ብ26 ሚያዝያ ስልጠና ምሕደራን መሪሕነትን ወዲቡ ሓላፍቲ ቤት ጽሕፈት መምህር ቴድሮስ አብርሃም ዕላማት ስልጠና ዓቕሚ ተሳተፍቲ ክብ ምባል ኣድማዒ ጽፉፍን ስሉጥን ኣገባባት ስራሕ ንምትእትታው ከም ዝኾነ ገሊጹ ኣብ ዞባ ማእከል ኣብ ትሕቲ ቤት ጽሕፈት ትምህርቲ ንኡስ ዞባ ሰሜናዊ ምብራቕ ዝጥርነፋ ካብ መባእታ ክሳብ ካልኣይ ደረጃ ኣገልግሎት ዝህባ 14 ኣብያተ ትምህርቲ ኣለዋ ኣብ ምምሕዳር ከባቢ ዓዲ መርሆ ንኡስ ዞባ ማይመነ ጽበት መምሃሪ ክፍልታት ንምፍታሕ ህዝቢ ገንዘቡን ጉልበቱን ኣዋሃሂዱ ዝሃነጾ ተወሳኺ ክፍልታት ተመሪቑ ኣብ 2001 ኣስታት 160 ተማሃሮ ሒዛ ስራሕ ዝጀመረት ቤት ትምህርቲ ዓዲ መርሆ ንተቐማጦ ምምሕዳር ከባቢ ዓዲ መርሆ ከምኡውን ካብ ከባቢታት ዓዲ ገርግስ ፀፀሮን ደብረ ማርያምን ዝመፁ ተማሃሮ ኣገልግሎት ትህብ ኣብቲ ኣጋጣሚ ኣመሓዳሪ ንኡስ ዞባ ማይመነ ሌተናል ኮሎኔል ኣብርሃም ሃይለ ኣብ ዘስምዖ ቃል ነቲ ዝተወስደ ተበግሶ ብምስጋን ዘሎ ሕፅረታትን ፀገማትን ተለሊ ፍታሕ ክናደየሉ ምዃኑ ኣረጋጊጹ ጊዜያዊ ሓላፊ ትምህርቲ ኣብቲ ንኡስ ዞባ መምህር ባህታ ወልዳይ ብግዲኡ እቲ ተበግሶ ንካልኦት ዓድታት ኣብነት ዝኸውን ምዃኑ ብምጥቃስ ጎኒ ጎኒ እዚ ወለዲ ብቕዓት ደቆም ክከታተሉን ከተባብዕዎምን ኣዘኻኺሩ እዚ ከምዚ ኢሉ ከሎ ኣብ ገርበት ንኡስ ዞባ ሓልሓል ብተበግሶ ህዝቢ 5 መምሃሪ ክፍልታት ዘጠቓለለ 7 ክፍልታት ይህነፅ ኣሎ ኣብ ዓመተ ትምህርቲ 2023-24 ኣብ ዳሳት ስራሕ ዝጀመረት መባእታ ቤት ትምህርቲ ገርበት ብሰንኪ ረሓቂ ቦታ ኣብ ግቡእ ዕድሚኦም ትምህርቲ ክጅምሩ ንዘይከኣሉ መስተርሆ ከም ዝፈጠረት ዝሓበረ ዳይሬክተር ናይታ ቤት ትምህርቲ መምህር ያሲን መሓመድ እቲ ህንፃ ምስ ተዛዘመ ኣብ ተሳታፍነትን ብቕዓትን ዓብዪ ኣስተዋፅኦ ከም ዝገብር ሓቢሩ
ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ወታደራውን ጸጥታውን ዘይምርግጋእ ንቁጠባዊ ዕብየት ዞባ ኤስያ ፓሲፊክ ከጉድሎ ከም ዝኽእል ኣህጉራዊ ማዕከን ገንዘብ ኣሚቱ ኣብ 2023 ቁጠባ ናይቲ ዞባ ብ5 ሚታዊት ከም ዝዓበየ ዝተቐሰተ ማዕከን ኣብዚ ዓመት እዚ እቲ ኣሃዝ ናብ 4.5 ሚታዊት ክወርድ ከም ዝኽእል ግምታት ይብሎ ቁጠባዊ ገስጋስ ናይቲ ዞባ ኣስታት 60 ሚታዊት ዕብየት ቁጠባ ዓለም ዝሽፍን እኳ እንተኾነ ካብ ዝሓለፈ ቀረባ ዓመታት ክኽሰት ጀሚሩ ዘሎ ምትፍናን ሃገራት በኣሉታ ይጸልዎ ከም ዘሎ ተገሊጹ ኣሜሪካ ረብሓታታ ንምስማር ኣብቲ ዞባ ተካይዶ ዘላ ምትትታው ኣብ መንጎ ሃገራት ናይቲ ከባቢ ዘይምቅዳው ኣስሒቡ ከም ዘሎ ጸብጻባት ይረዱ እቲ ግዳማዊ ምትትታው እንተቐጺሉ እቲ ዞባ ናብ ጸጥታውን ወተሃደራውን ቅልውላው ከይሽመም ሓያሎ ወገናት ስጋቶም ክገልጹ ጸኒሖም ኣለዉ ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ሩዋንግ ብ30 ሚያዝያ ብምንታጉ ማሕበረ ቁጠባዊ ጸገማት ፈጢሩ ብሰንከተ ኣብ ኣውራጃ ሱላዌሲ ዝተኸስተ ነጥጉ 10ታት ኣሽሓት ነበርቲ ካብ ኣባይቶም ከም ተመዛበሉ ማዕከናት ዜና ቃሊሐን ብዘይካዚ በቲ ኣብ ውሽጢ ሓደ መዓልቲ 3 ግዜ ዝተኸስተ ሓደጋ ኣማይት በረራታት ነፈርቲ ከም ተሰናኸለ ክፍለጥ ተኻኢሉሎ ኪላታት ስነ ምድሪ ኢንዶኔዥያ እቲ ነጥጉ ደኺሙ ክኽእል እቲ ነጥጉ ደጊሙ ክኽሰት ከም ዝኽእል ብምእማት ነበርቲ ጥንቃቐ ክገብሩ ኣተሓሳሲቦም ኢንዶኔዥያ ሓደጋታት እሳተ ገሞራ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም ትርከብ ብሰንኩ ድማ በቲ ሓደጋ ብተደጋጋሚ ከም ትጥቃዕ ይሕበር ኣብታ ሃገር እሳተ ገሞራ ዝኽሰተሎም ልዕሊ 130 ቦታታት ከም ዘለዉ ይጥቀስ ህዝባዊት ሪፓብሊክ ቻይናን ኤኳዶርን ኣብ ዝሓለፈ ዓመት ዝኸተሞ ስምምዕ ነፃ ንግዲ ካብ ሎሚ ሓደ ግንቦት ተግባራዊ ከም ዝኾነ ሓቢረን እቲ ስምምዕ ክልተን ሃገራት ንመጠን ታሪፍ ብኣስታት 9 ሚታዊት ከጉድልኦ ዝኽእል ብምዃኑ ኣብ ቁጠብን እወታዊ ረብሓ ከም ዝህልዎ ተገሊጹ በዚ መሰረት ህዝባዊት ሪፓብሊክ ቻይና ፕላስቲክ ቀመማትን ሓፂንን ዝርከቦም ፍርያት ብነፃ ቀረፅ ናብ ኤኳዶር ክትልኽ ከላ ኤኳዶር ብወገና ፍረታትን ዓሳታትን ዘጠቓለለ ፍርያት ብተመሳሳሊ ኣገባብ ናብ ዕዳጋታት ቻይና ክትሰድድ እያ ህዝባዊት ሪፓብሊክ ቻይናን ኤኳዶርን ኣብ ወርሒ ግንቦት 2023 ስምምዕ ነፃ ንግዲ ከቲመን ኤኳዶር ምስ ቻይና ነፃ ንግዳዊ ምልውዋጥ እተካይድ መበል 27 ሃገር ምዃና እዩ ዝጥቀስ ወታደራዊ ዓቕማ እተደንፍዕ ዘላ ህዝባዊት ሪፓብሊክ ቻይና ብውሽጣዊ ዓቕማ ዘማዕበለታን ነፈርቲ ትስከም ዓርሞሸሽ መርከብ ውግእ ንፈተነ ኣብቂዓ እዛ ፉጂያን ዝተሰሜት መርከብ ሎሚ ሓደ ግንቦት ዕውት ፈተነ ከም ዘካየደ ዝሓበሮ ኣዘዝቲ ሓይሊ ባሕሪ ቻይና ኣገልግሎታ ብወግዒ ከም ትጅምር ኣፍሊጦም ኣድላይ ወታደራዊ ቴክኖሎጂ ዝዓጠቐት መርከብ ፉጂያን ዓቕሚ ሓይሊ ባሕሪ ቻይና ኣብ ምድንፋዕ ወታዊ ተራ ከም ዝህልዋ ብኣጉ ይሕበር ህዝባዊት ሪፓብሊክ ቻይና ኣቐዲማ ክልተ ተመሳሰልቲ መራኽብ ናብ ዕጥቃ ከም ዝጸንበረት ዝዝከር እዩ ፕሬዚደንት ሺ ጂንፒንግ ካብ 5 ክሳብ 10 ግንቦት ኣብ ፈረንሳ ሰርቢያን ሃንጋርን ዑደት ክፍጽም ምዃኑ ሚኒስትሪ ጉዳያት ወፃኢ ህዝባዊት ሪፓብሊክ ቻይና ኣፍሊጡ ኣፈኛቲ ሚኒስትሪ ኣብ ዝሃቦ መግለጺ ኣብቲ ብዕድመ መራሕተን ሃገራት ዝካየድ ዑደት ቁጠባዊ ንግዳውን ካልእን ዝምድናታት ኣብ ምድልዳል ዝሕግዝ ስምምዓት ክኽተም ትጽቢት ከም ዝግበር ኣነጺሩ ዑደት ፕሬዚደንት ፒንግ ኣብዚ ተሃዋሲ ዓለማዊ ኩነታት ርግኣትን ቀጻልነትን ብዙሕ ቁጠባዊ ኣህጉራዊ ዝምድናታት ንምርግጋጽ ኣበርክቶ ከም ዝህልዎ ተኣፈኛ ብተወሳኺ ሓቢሩ ኤውሮጳዊ ሕብረት ብጉዳይ ኩናት ዩክሬን ኣመሳሚሱ ኣብ ልዕሊ ቻይና ዝገብሮ ዘሎ ጸቕጢ ከምኡውን ኣሜሪካ ገስጋስ ቻይና ንምቑጻይ ኣብ ዞባ ኢንዶ ፓሲፊክ ተካይዶ ዘላ ሸርሕታት ብምድጋፍ ንዝወስዶ ዘሎ ስጉምትታት መንግስቲ ቻይና ክቃወሞ ምጽንሑ ዝጠቐሱ ጸብጻባት እዚ ነጥብታት እዚ ኣብቲ ኣብ መንጎ ፕሬዚደንት ሺ ጂንፒንግን ፕሬዚደንት ኢማኑኤል ማክሮንን ዝካየድ ርክብ ከም ኣጀንዳ ከም ዝቐርብ ይገልጹ ህዝባዊት ሪፓብሊክ ቻይና ምስ ሰርቢያን ሃንጋርን ዱልዱል ዝምድናታት ከም ዘለዋ ዑደት ፕሬዚደንት ሺ ጂንፒንግ ኣብተን ሃገራት ድማ ነዚ ከም ዘንጸባርቕ ይሕበር ኣብ ኣሜሪካ ደብዳብ እስራኤል ኣብ ልዕሊ ቃዛ ብምቋም ከምኡውን መንግስቲ ፕሬዚደንት ባይደን ንእስራኤል ዝገብሮ ዘሎ ድጋፍ ደው ክብል ዝጽውዕ ሰልፍታት ንምብታኖም ምስ ዝተዋፈሩ ኣባላት ፖሊስ ከም ተጋጨው ተጋዊሑ እዚ ዝተሓበረ ትማሊ 30 ሚያዝያ ኣብ ኒውዮርክ ዝተኣኻኸቡ ተምሃሮ ፖሊስ ናብ ቀጽርቲ ዩኒቨርሲቲ ኣትዮም ብጎነፃዊ ስጉምቲ ኣብ ዘበተኑሉ 10ታት ኣብ ትሕቲ ቀይዲ ድሕሪ ምእታዎም እዩ
እዚ ፍጻመ እዚ ኣብ ዝተፈላለዩ ኩርናዓት ሃገር ንዝካየድ ዘሎ ተመሳሳሊ ሰላማዊ ሰልፍታት ኣጋዲዱ ኣሎ መንግስቲ ኣሜሪካ ምምሕዳራት ክፍላት ሃገርን ከተማታትን ነቶም ኣብ ኣፍደገ ዩኒቨርሲቲታት ተቃውሞም ዘስምዑ ዘለዉ ሰልፈኛታት ንምብታን ስጉምቲ ክወስዱ ከም ዝኣዘዘ እዩ ዝግለጽ ዘሎ ሓይሎ ማሕበራትን ውዳበታትን ነቲ ብተማሃሮ ዝካየድ ዘሎ ሰልፍታት ዝድግፍን ፖሊስ ንምብታኖም ዝወስዶ ዘለዉ ስጉምቲ ዝኾነንን መግለጺ ብምውፀን ድማ እቲ ሰልፊ ናብ ህዝባዊ ናዕቢ ከይዓርግ የስግእ ኣሜሪካ ዓለማዊ ደብዳቤ እስራኤል ኣብ ልዕሊ ቃዛ ካብ ዝጅመር ነታ ሃገር ናይ 15 ቢልዮን ዶላር ደገፍ ከም ዝገበረትላ ዝጠቐሱ ጸብጻባት 26 ቢልዮን ዶላር ተወሳኺ ደገፍ ክትገብረላ ከም ዝወሰነት ይሕብሩ ፕሬዚደንት ኮሎምቢያ ጉስታቮ ፔትሮ ልዕሊ 1.3 ሚልዮን ጠያይት ከምኡውን ቦምባታትን ሚሳይላትን ዘጠቓለል ተተኮስትን ኣጽዋርን ካብ መኽዘን ሰራዊት ከም ተጠፋፈ ኣፍሊጡ ፕሬዚደንት ፔትሮ ነዚ ዝሓበረ ትማሊ 30 ሚያዝያ ንገስጋስ ናይቲ ኣንጻር ዕጡቓት ጉጅለታት ዝካየድ ዘሎ ቃልሲ ኣመልኪቱ ኣብ ዝሃቦ መግለጺ እዩ ቀንዲ ጠንቂ ናይቲ ምጥፋእ ሱር ዝሰደደ ብልሽውና ከም ዝኾነ ፕሬዚደንት ፔትሮ ኣፍሊጡ ዝበዝሐ ካብቲ ዝተጣፋፈ ኣጽዋር ኣብ ዒድ ዕጡቓት ጉጅለታት ሃገር ከም ዝርከብ ጠቒሱ ድማ ኣብቲ ገበን ኢድ ኣብ ልዕሊ ዘለዎም ተሪር ስጉምቲ ከም ዝወሰድ ሓቢሩ ኣሎ ነቲ ጉዳይ እቲ ምርምር ኮሚቴ ድሮ ቆይማ ስራሓ ኣብ ምስልሳል ከም ትርከብ ፕሬዚደንት ፔትሮ ገሊጹ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ባሕቲ ጉንቦት ኣህጉራዊ መዓልቲ ሰራሕተኛታት ብደረጃ ሃገር ብዝተፈላለየ ነጥፈታት ተዘኪራ ስፖርታዊ ውድድራት እዚ ተወርዋሪ ሓይሊ ኣብ ራስ ሓማስ ተመዛዘሚ ስነ ስርዓት ተገይሩሉ ኣብ ኑዞባ እምና ሓይሊ ኣብ ምክልኻል ባርኖስ ኣፍሪካ ዘተኮረ ስልጠና ንሓርሶ ተዋሂቡ ጸጥታዊ ዘይምርጋን ንቁጠባዊ ዕብየት ኤስያ ፓሲፊክ ከጉድሎ ከም ዝኽእል ተኣሚቱ ኣብ ኢንዶኔዥያ ዝተኸስተ ነትጉ እሳተ ጎመራ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ ቻይናን ኤኳዶርን ዝኸተሞ ስምዕ ነፃ ንግዲ ተግባራዊ ከም ዝኾነ ሓቢረን ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም